የታንሻኹን ቅብሊዛ በይስጋኹኒ ኣካን ግንዲ ሰሚ ኺሳዳ ገንደለኩኒ መታን ሽከለበውየ ግን ካረመኒ ውታን ተለማጋጊ ኤታን ወንታ ተራኺ ገሸን ኒሹ እምነገለጃ በኹርጣ በሳር ደሸን ሉል ፍሪ ተውጣፍሓ ወክባረው ሽሽሸን ንኪ ስክሶ ይሹትን እንጀጊታ ፈለኻ ኣመርኸይ ጃብል ምክረሳት ይብሊኮኻ ሲሆኒ ልትከለየኩ እነናንቱ ፋረኻ ኤታን ንኪት ክሺሩ ከብተላኒ ኣኽሮግነ በደንገሽት ከደምሰው ምህር ፍረው ፍድሮግነ ሰበት ነድኺል ስንዲ ትከት ኣሸግድሮግን ለይወሊሉ ወሉይ ታንሻኹን ቅብሊሳ ወንተ ተራኺ ገሽገሸል ቀመት ትንገት ክሲሳ። ለይወሊሉ ወሉይ ታንሻኹን ቅብሊሳ ወንተ ተራኺ ገሽገሸል ቀመት ትንገት ክሲሳ። ለይወሊሉ ወሉይ ታንሻኹን ቅብሊሳ ወንተ ተራኺ ኮሪል ቀመት ትንገት ክሲሳ። ወዲንያ ሸኑርዋ ስጋ በብሊና ኤተናኹሊ ገይና በለል ሰጋኽ ወሪና ጉንጊትያ ሰረኒ ቋለሌ ሩኽታዊና ሩት የውሲ ሸኑረ ንብን ኣኽለይ ጋባ ኣንተክያ ጀረባኺ ኮሪል ግኒ ኣባ ገለል ነሳቒል ሰሊ ሸኽጊ ኤታርከባ ለይወሊሉ ወሉይ ታንሻኹን ቅብሊሳ ወንተ ተራኺ ገሽገሸል ቀመት ትንገት ክሲሳ። ለይወሊሉ ወሉይ ታንሻኹን ቅብሊሳ ወንተ ተራኺ ገሽገሸል ቀመት ትንገት ክሲሳ። ለይወሊሉ ወሉይ ታንሻኹን ቅብሊሳ ወንተ ተራኺ ኮሪል ቀመት ትንገት ክሲሳ። ወዲንያ ሸኑርዋ ስጋ በብሊና ኤተናኹሊ ገይና በለል ሰጋኽ ወሪና ጉንጊትያ ሰረኒ ቋለሌ ሩኽታዊና ሹት የውሲ ሸኑረ ንብን ኣኽለይ ጋባ ኣንተክያ ጀረባኺ ኮሪል ግኒ ኣባ ገለል ነሳቒል ሰሊ ሸኽጊ ኤታርከባ ለይወሊሉ ወሉይ ታንሻኹን ቅብሊሳ ወንተ ተራኺ ገሽገሸል ቀመት ትንገት ክሲሳ። ለይወሊሉ ወሉይ ታንሻኹን ቅብሊሳ ወንተ ተራኺ ገሽገሸል ቀመት ትንገት ክሲሳ። ለይወሊሉ ወሉይ ታንሻኹን ቅብሊሳ ወንተ ተራኺ ኮሪል ቀመት ትንገት ክሲሳ። ከም ሶርስ ኦፍ ኢንስፒሬሽን ክጥቀምሉ እንዳሓደረ ከብቦ ከለኹ ናይ ዶክተር ኣስመሮም ኣበርክቶ እቲ መጀመርያ ክሪኦ ከለኹ ንዓይ ኣንትሮፖሎጂ ጓና እዩ። ኣብታ ሳይንስ ጥራይ ኣድሂበ ነብር ስለ ዝነበርኩ ካብ ታሪክ፣ እታ ታሪክ ከማን ናይ ኤርትራ ሓሊፋ ኣይትፈልጥን እያ። ግን ብኡ ተላሊኻ ዳሕራይ ግን እንዳዓበኻ እንዳለበምካ ክትከይድ ከለኻ እቲ ዝፀሓፎ ፅሑፍን ገዲፍዎ ዘሎ ኣብነታዊ ስራሕን እዞም ኩሎም ማሕበራዊ ስነ ፍልጠት ተመራመርቲ ኣፍሪቃውያን ከምዚ ናቱ ተባዕ ቆራፅ ስጉምቲ እንተዝወስዱ እዚ ምዕራባዊ ዓለም ዘባጭወሉ ዘሎ ኣፍሪቃዊ ርእሱ ድኒኑ ኣይምኸደን። ማእከላይ ቤት ጽሕፈት ኣብ ናይ ሓፋሽ ውድባትና ኣብ 87 88 ኣብ ኒውዮርክ ኣብ ዝነበረሉ ብዙሕ ግዜ ነቲ ናይ ERC ወይ ኤሪትሪያን ሪሊፍ ኮሚቴ ናይ ማሕበር ረድኤት ኤርትራ ኣቦ መንበር ስለ ዝነበረ ካብቲ ዝምህረሉ ዝነበረ ስዋርትሞር ኮሌጅ ይመላለሰና ነይሩ እሞ በቃ ከም ናይ ብሓቂ ዕላሉ ደስ ዝብል ንእግረ መገድና ዋላ ሓፃር ሰዓት ትኹንሲ ሰላም ኢልና ኢድ ነሲእና ደሃዩ ርኢና ዛገፁ ከመይ ኣለኻ ንኽንብል እዩ ነይሩ እቲ ሓሳብ። ግን ከም ዝሓሰብናዮ ኣይኮነትልናን። ኣብ ሃርቨርድ ባዕሉ፣ ኣብ ኖርዝ ወስተርን፣ ኣብ ቦስተን ዩኒቨርሲቲ ዝምህር ዝነበረ እዩ። ስለዚ የርእየካ ኣብቲ ኣሎ ዝበሃል እዚኣቶም ኣይቪ ሊግ ዝብልዎ ኣብኡ ተዋሲኡ ዝመንጎደ ሊቅ እዩ። ግን እቲ ናይ ምዝካር ክእለቱ ዘምፃእናዮ እንዲና። ሕጂ ነዚ ኩሉ ፅሑፋት ኣንቢቡ እቲ መፅሓፉ ክትሪኦ ከለካ ኣብ ርእሲ እቲ ምስ ህዝቢ ቦሮና ኮፍ ኢሉ ደፅንዖን ዝተዓዘቦን ሲ ንኩሉ ተባሂሉ ዝበሃል ክለሰ ሓሳብ በቲ ከምቲ እሱ ዝብሎ ብመልክዕ ኣሜሪካዊ ኣንትሮፖሎጂ፣ ፈረንሳዊ ኣንትሮፖሎጂ፣ ናይ እንግሊዛውያን ኣንትሮፖሎጂ ዓይነት ኣቃርባ three approaches African studies ዝብሎ ንክገብር ሲ እቲ ዝኽሪ እዩ። ኣብ ዶክተር ኣስመሮም ዘይሃስስ ዝኽሪ ገይሩ። ኣብታ ዛንታ ደዘንተወልና ክዝክራ ከለኻ ካብቲ ሓደ እቲ ኤርትራዊ ባህሊ ብተሓሳስባ ፖለቲካ ክትፈላለ ትኽእል ኢኻ። ግን ምስ ኣቦይ ወልደኣብ ወልደማርያም ሓደ ኣተሓሳስባ ኣይነበሮምን። ግን ብሓንሳብ ተመሲሖም ክፃወቱ ውዒሎም ይኸዱ። ኣብቲ እንተኣሽሙ ንህልወካ ኸውን እዩ። ኣብቲ ምሩፅ ዓንቀፃት ኣቶ ወልደኣብ ኣብ ቅድሚ እንታይ ኢሎም ፅሕፉ ኣቦይ ወልደኣብ ብዛዕባ እቲ ፅኑዕ ሃረርታ ጥበብን ዕብየትን ነይርዎም ግራዝማች ዘርአ በኺት እዮም ዝብሉ። ጥበብን ዕብየትን ምድላይ ናይ ደቂ ሰብ ፍጥረታዊ ባህሪ እዩ። ግናኸ እቲ ኣብ ግራዝማች ዘርአ በኺት ሓዲሩ ዝነበረ ሃረርታስ ፅኑዕ ነበረ። በዚ ምኽንያት እዚ ድማ እቲ ንደቂ ሰብ ናብ ድሕሪት ንምምላስ ካብቲ ዕላምኦም ከዓ ንምዝንባል ዝግድዶም ብዙሕ ነገራት እኳ ኪዓግቶም ኣይከኣለን። ንኹሉ እናተዓገሱን እናተጸመሙን ናብ ሓያሎ ሃገራት ኤስያን ኤውሮጳን ተሰዲዶም ተማህሩ። ዝረኸቦም ዕንቅፋት ብዙሕ ነበረ፣ ግናኸ ንኹሉ ሰገርዎ። እዚ ፕሮፌሰር ሕዝቅኤል ጋቢሳ ዝበሃል ኣብዚ ናይዞም ኦሮሞ ትንተና ዝገብር፣ ተደይ ተጋግየ ነዚ ኦኒስመስ ነሲብ ሳልሳይ ወለዶ ድዩ ራብዓይ ወለዶ ኣባሓጉ እዩ። ሕጂ እዚ ይሰምዕ ስለ ዝነበረ ዶክተር ኣስመሮም ብቁልዕነቱ እምበኣር እዛ ከጽንዓ ዝኽእል ብዛዕባ ኦሮሞ እያ ይብል ማለት እዩ። ፕሮፌሰር ኣስመሮም ለገሰ ከም ዝበልካዮ ካብቶም ጎባልል ናይ ስነ ሰባት እዩ። መትከላዊ ነይሩ። ደፋር ተባዕ እዩ። ነቲ ኩሉ ዝገበሮ እዚ መደብ እዚ ምዝካር ዝገበረልካ ወይ ግበረሉ ወይ ንገረሉ ስለ ዝኾነ ኣትሊስት ንክትነግረሉ ነዚ መደብ እዚ ምድላውካ ኣኽብሮተይን ኣድናቖተይን ተቐበል። ኣነ እምበር ኣዝየ የመስግነካ። ኣብ ሓፂር ግዜ እቲ ሓሳብ ምስ ኣፍዓምኩልካ ነግፈረክ ከይበልካ ዝግብኦ እንድዩ። ደሓን ቁሩብ ግዜ ንሃባ እሞ እታ ሜሞሪያል ሰርቪስ ክሳዕ ትሓልፍ ኢልካ ፍቓደኛ ብምዃንካ ኣብቲ ዝተገብረ ኣብ ከባቢ ፊላደልፊያ እውን ብኣካል ተረኺብካ ኣብ ክንዲ ኩላትና ዘቕረብካዮ ንባብ ናይ ሓፂር ታሪክ ህይወትን ነቲ መደብ ምእላይካ ኣብ ጎኒ ዓብዪ ካህን ቀሺ ዘርኢት ዮሃንስ ኮይንካ ብስም ሃገራዊ ሽማግለ ኤርትራውያን ኣሜሪካውያን እውን ወይ እቲ National Council of Eritrean Americans ዘቕረብካዮ መግለፂ ብዛዕባ ፕሮፌሰር ኣስመሮም ለገሰ ናይ ብሓቂ ንኩላትና ዘኹርዕ ነይሩ። ኣነ ብዙም ተኸታቲለዮ፣ ግን ከምቲ ቀዲመ ዝሓበርኩኻ እናተመለስካ ድሕሪ እቲ ሓዘን ናይ ብሓቂ ኩሪዕካና ዳርጋ ብኣካል ከም ተሳተፍና ኮይኑ ስምዒና እሞ ልዑል ምስጋና ይግባኣካ። ምስጋናና ተቐበል ኣብ ክንዲ ኩላትና። ወል፣ እቲ ታሪክ ህይወት እተን ደቁ ደው ኣብለን ሓደ ገዲፍልና ዘሎ ደዳለዎ ንዑ ኢና ተርጒምና ኣቕሪብናዮ። እቲ ካልእ ከዓ ብፆት ሓቢሮም ኢዶም ደንበርሉ ስለ ዝኾነ ምስጋና ንኩሉ እዩ ዝግባእ። ግን ከምዚ ዓብ ፅላል እዩ ነይሩ። እዚ ፅላል እዚ እቲ ገይርዎ ዘሎ ኣበርክቶ እቲ ናቱ ኣሰር ኣብዞም ማሕበራዊ ስነ ፍልጠት ዝነጥፉ መንእሰያትና ንክሰርፅን ከምቲ ናቱ ኪንኡን ከይዶም ከዓ ኣብ ማሕበራዊ ስነ ፍልጠት ምእንቲ ህዝቦም፣ ምእንቲ ሃገሮም፣ ምእንቲ ኣህጉሮም ዝሕለቑ መንእሰያት ክኾኑ ተስፋ ኣለና። እንታይ ሽሙ ከም source of inspiration ክጥቀምሉ እንዳሓደረ ከብቦ ከለኹ ናይ ዶክተር ኣስመሮም ኣበርክቶ እቲ መጀመርያ ክሪኦ ከለኹ ንዓይ እቲ ኣንትሮፖሎጂ ጓና እዩ። ኣብታ ሳይንስ ጥራይ ኣድሂበ ነብር ስለ ዝነበርኩ ካብ ታሪክ፣ እታ ታሪክ ከማን ናይ ኤርትራ ሓሊፋ ኣይትፈልጥን እያ። ግን ብኡ ተላሊኻ ዳሕራይ ግን እንዳኣበኻ እንዳለበምካ ክትከይድ ከለኻ እቲ ዝፀሓፎ ፅሑፍን ገዲፍዎ ዘሎ ኣብነታዊ ስራሕን እዞም ኩሎም ማሕበራዊ ስነ ፍልጠት ተመራመርቲ ኣፍሪቃውያን ከምዚ ናቱ ተባዕ ቆራፅ ስጉምቲ እንተዝወስዱ፣ እዚ ምዕራባዊ ዓለም ዘባጭወሉ ዘሎ ኣፍሪቃዊ ርእሱ ድኒኑ ኣይምኸደን። ናይ ብሓቂ ኣስፊሕና ክንሪኦ ኢና እቲ ኣበርክቶ ዝበልኮ ንኤርትራ ንህዝቢ ኦሮሞ ጥራሕ ዘይኮነ ብደረጃ ኣፍሪቃ እውን ዓብዪ ዓብዪ ኣበርክቶ ዝገበረ ሊቅ እዩ። ቅድሚኡ ግን ምናልባት ናብቲ ሓፂር ታሪክ ህይወት ናይ ኣያና መምህርና ፕሮፌሰር ኣስመሮም ለገሰ ብዝርዝር ምእታውና፣ እስኪ እቲ ፐርሰናል ሪፍሌክሽን ወይ ውልቃዊ ተዘክሮኻ ብኸመይ መጀመርያ ምስ ኣስመሮም ለገሰን ስራሓቱን ከም ተላለኻ ኣሕፅር ኣቢልካ ግለፀልና እሞ ኣነ እውን ብወገነይ ከምኡ እቲ ናይ መጀመርያ ሌላና ክንገብር ድሓር ናብቲ ታሪክ ህይወቱ ክንኣቱ። ከምታ ዝበልኩኻ ብዙሕ ኣፍልጦ የብለይን። እዚ መደብ እዚ ከማን እቶም ናይ ማሕበራዊ ስነ ፍልጠት ክኢላታትን ምስ ዶክተር ኣስመሮም ነዊሕ ዝሰርሑን ዓሚሞሞ እንተዝነበሩ እንታይ ይበሃል፣ ከምዚ ኣውሎ በሃልቲ ዝብልዎ ኣውሎ ኣውሎ ምኽኣል እኳ ክንደይ ከይንኽእሎ ስጋብ ዝመፅዎ እቶም ከኣሎ ዝበሃል። ኣነ ንዶክተር ኣስመሮም ቅድሚ ብኣካል ምፍላጠይ ብስርሑ እየ ተላለየዮ። ብስርሑ እውን ፈሊጠ ነቲ ስርሑ ረኺበ ደይኮነስ ሓደ ኦሮሞታይ ዶክተር እዩ ሕጂ ፕሮፌሰር ይኹን ኣይኹን መምህር ነይሩ ኣዲስ ኣበባ ዩኒቨርሲቲ፣ ገመቹ መገርሳ ዝበሃል፣ እቶም ኣብ ቪድዮ ዝከታተልዎ ዝነበሩ ካብቶም ሓያል ኣንትሮፖሎጂስት እዩ። ሕጂ እታ ኣስመሮም ትብል ሽም፣ እታ ኣስመሮም ትብል ናይ ኣባሓጎይ ሽም ብምርኣይ መፂኡ ሓወቦኻ ኣብዚ ኬንያ ሪሰርች እዚ ሕጂ ተምሃራይ ናይ ዩኒቨርሲቲ ባችለርስ ዲግሪ ኣብ ኬንያ እናተምሃርካ ከለኻ ኣብ 80ታት እዩ። ኣነ ሕሳብ እንዳፅናዕኩ ከለኹ እሱ ታሪክ የፅንዕ ነይሩ። መርገፂኡ ንፋቶ ነይርና። ኣብቲ እዋን እቲ ግዜ ደርጊ እዩ። ነቲ ቃልስና ብዕምቆት ድግፎ እኳ እንተዘይነበረ ኣብቲ መግዛእታዊ ስርዓት ንህዝብና ዘከላብት ዝነበረ ስርዓት ግን ካብቲ ናህና ነበርና ኤርትራውያን ዘይውሕድ ተቃውሞን ተኣሽሙን ፅልእን ነይርዎ። ሕጂ ኣስመሮም ለገሰ ብለኒ፣ ሰሚዐ ኣይፈልጥን ኣስመሮም ለገሰ። ኣንትሮፖሎጂ ትብል፣ ሓሶት ኣየቕይሕኒ፣ ኣንትሮፖሎጂ ትብል ኣርእስቲ እውን ሲ ሰሚዐያ ኣይፈልጥን እየ። ምክንያቱ ካብ ሃይ ስኩል መፅየ ተኺለ ኣብታ ማተማቲክስን ፊዚክስን ኬሚስትሪን ኣትየ። ዳሕራይ ካብቲ ላይብረሪ እዛ ገዳ ትብል መፅሓፍ ኣምፅኡ እኒሄትልካ ኣንብባ ብለኒ ማለት እዩ። እቲ ዓይነት ትምህርቲ ዘይትፈልጦ እንድሕር ኮንካ፣ እቲ ኣብ መጀመርያ መእተዊ ይርዳእካ፣ ኣብ ማእኸል ኣብቲ ቀንዲ ትንተና ምስ ኣተዉ ግን ከምዚ ብልዕሌኻ እዩ ዝሓልፍ፣ ከምዚ ህቦብላ ኣይርዳእካን እዩ። እታ ናይ መጨረሻ ፅሑፍቱ ግን ነዚ ከማታትና ኣብቲ ፍልጠት ዓሚቕ ፍልጠት ዘይብልና ተፃሓፈ ስለ ዝኾነት ቁርተይ ስሒባትኒ ነይራ። ዳሕራይ ኣፀቢቐ እንዳተምሃርኩ፣ ሳላኻትኩም ከዓ እንዳነቃሕና ምስ ከድና እዩ ዝርዳእካ ሓይሊ ናይቲ ፅሑፉ። ግን ቁርተይ ምልስ ኢለ ቁርተይ ሌላ ምስቲ ናይ ሸዋ ኦሮሞ ነይርኒ። እቲ ቋንቋኦም ቁርተይ ደርገፍገፍ እንዳበልኩ ክመሃሮ ጀሚረ ነይረ። ስለዚ ኣብ ህዝቢ ኦሮሞ ኣብቲ ባህሉ ብዓሚቑ ደይኮነሲ ላህመታዊ ሌላ ስለ ዝነበረኒ ብኡ ኣቢለ እየ ዝፈልጦ። ዳሕራይ ኣብዚ ንኣሜሪካ ምስ መፃእኹ እየ ምስ ዶክተር ኣስመሮም ተላሊና። ኣበየናይ ፈስቲቫል ምዃኑ ኣይዝክሮን እየ። እታ መፅሓፍ ኣንቢበያ ስለ ዝነበርኩ ሰላም ክብሎ ኢለ ምስ ከድኩ እንታይ ተፅንዕ ኣለኻ ብለኒ፣ ሕሳብ እብሎ። ብዛዕባ ኮምፒውተር እቲ ነእዳው ኣፀቢቑ ዘይሃሲ ኪቦርድ ክዛረብ ጀሚሩ ማለት እዩ። ኣነ ዝቐረብኮ ከም ምሁር ስነ ፍልጠት፣ ማሕበራዊ ስነ ፍልጠት፣ እሱ ግን ብዛዕባ ኮምፒውተራትን ከምቲ ዳሕራይ ድሒርና እውን ክንጠቕሶ ንኽእል ኢና ዝገብሮ ኣብ ናይ ሳይንስ ኣድሂቡ በርትዕ ገለ ኢልኒ እንታይ ሽሙ ዝኸውን ማለት እዩ። ስለዚ ከምቲ ዝብልዎ the rest is history። ናይ ብሓቂ፣ ኣነ እውን ከምዚ ዳርጋ ኣብቲ ንስኻ ዝተፋለጥካሉ ክኸውን ይኽእል እዩ። ኣብ 80ታት እዩ ኣብቲ ማእከላይ ቤት ፅሕፈት ኣብ ናይ ሓፋሽ ውድባትና ኣብ 87፣ 88 ኣብ ኒውዮርክ ኣብ ዝነበረሉ፣ ብዙሕ ግዜ ነቲ ናይ ERC ወይ ኤሪትሪያን ሪሊፍ ኮሚቴ ናይ ማሕበር ረድኤት ኤርትራ ኣቦ መንበር ስለ ዝነበረ ካብቲ ዝምህረሉ ዝነበረ ስዋርትሞር ኮሌጅ ይመላለሰና ነይሩ እሞ፣ በቃ ከም ናይ ብሓቂ ዕላሉ ደስ ዝብል፣ ከም መዘናኻ ስሕቕ፣ ሰንስ ኦፍ ሂመር ዘለዎ፣ እቲ ጎልደን ስማይል ዝብሎ ፍሽኽትኡን፣ እቲ ብዛዕባ ናይ ከም ዝበልካዮ ናይ ኮምፒውተር ዝነበሮ ተገዳስነት ከዓ ማኪንቶሽ ዝከረኒ፣ እቲ 1988 ኣብ ካልኣይ እግሩ ንሜዳ ክኣቱ ከሎ ካባና እዩ ተፋንዩ፣ ጽዒናሉ እቲ ኮምፒውተር ካልእ ዘድልዮ፣ ክምለስ ከሎ እውን ብዙሕ ስእልታት ሒዙ በቃ ዝረኸቦን ገለን፣ እቲ ዕላሉ ናይ ብሓቂ መሳጢ እዩ። He's a good storyteller፣ ኣዘንታዊ እዩ። ስለዚ እቲ ፍልጠትናስ ካብኡ እዩ ዝጅምር። ዳሕራይ እናዓበየ እናማዕበለ ከዓ ምቕሉል እዩ። እቲ ዝስሕበካ ስጋብ እዚ ዳሕራይ ምስ ዓበየ፣ ኣብ 2019 ምስ በዓል ኣምባሳደር ሶፊያ ዘለዎ በረኸት ተኽለ፣ የማነ ተወልደ፣ ኢብራሂም ኮይና ምስኡ ውዒልና፣ ከምዞ ገሊኦም ተማሂርና ኢሎም ዝፍኽኖን ይኮነን። ሓንሳብ ዕላል ምስ ጀመረ፣ ዋዛ ምስ ጀመረ ኣፍካ ኣየኽድን እዩ። ሕጂ እምበር ዶ እዚ ሰብኣይስ እዚ ክንዲ ዝኣክል ዝና ዘትረፈ ሰብኣይ እዩ ምሳና ምስዞም ደቀቕቲ ምንም ኣፍልጦ ዘይብልና ዘዕል ዘሎ ኢኻ ትብል። ስለዚ እቲ ታሪኹ ንገዛእ ርእሱ ተዓባቢኡ ክነግረካ ከሎ ካብቶም ኣለካ ኣይኮነን ወዲ ኣስመራ ምዃኑ በዛ እንተ ኣሽሙ ትፈልጣ ኢኻ። እታ ናይ ኣስመሮም ሲ ኣነ ጽሕፋ ከለኹ ME እየ ጽሕፋ። ንሱ ጽሕፋ ከሎ MA ይጽሕፋ። እታ ኣስመራ ከመይ ኢላ ሕጂ እዚ ጭው ዝበለ ዝማሪኖ እዩ። ግን ደጊሙ ደጋጊሙ ካብቲ ዓቢ ዕድል ዝገበርናዮ፣ ኦሮሞ ብሸነኹ፣ ኣብ ኤርትራ ዘሎ መራኸቢ ብዙሃን ብሸነኹ፣ ኣብዚ እውን ኣብ ብዙሕ ዛንታታቱ ገዲፍልና ስለ ዘሎ፣ እቲ ኣብ ካልኦት ብሃሰስ እንረኽቦ ነበርና ታሪክ ዳርጋ ናይ ዶክተር ኣስመሮም ኣተዓባቢኡንሲ ብደቂቕ ኣብ ብዙሕ ኣዘንትይዎ ኣሎ። ምንም እንተኣሽሙ ዘይብላ ሓንቲ ክንዲ ፅፍሪ ኣፃብዕ ትኣክል ፍልልይ ዘይብላ ንኩላ ክደግማ ከሎሲ ኣብኣ ከላ ነቲ ንኤልያስ ዘዘንተወሉ ንጊዶን ዘዘንተወሉ ሓደ እየን። ስለዚ ኣብ ኣስመራ ተወሊዱ ዓብዩ ከብቅዕ ኣብቲ ዕሸል ዕድሚኡ ምስ ገጠር ተላልዩ ፍቕሪ ካብ ምስ ማርሻ ቤዲ ኣስመራ ምስ ድኹዕን ዶሮናን ገረሚ ሓዲርዎ እዩ። ሕጂ እዚ ዳሕራይ ናብ ኦሮሞ ዝገበሮ ኣበርክቶ ትሪኦ ዘለኻ ማለት እዩ። ናይቲ ሰብኣውነቱን ናቱ መንፈስን እውን ይገልጽ እዩ። ስለዚ ሲ ንኢድካ ክትጸግቦ ዘይትኽእል ዓይነት ባህርያት ዝነበሮ ሰብ እዩ ዶክተር ኣስመሮም። ግርም፣ ዳርጋ እቲ ሓፈሻዊ ጽቡቕ ስእሊ ናይ መጀመርያ ጦብላሕታ ዘሕድረልካን እናፈለጥካዮ ክትከይድ ከለኻ እውን ኮንሲስተንት ዝኾነ ዘይቅየር ባህሪ ነይርዎ። ፍሕሹው ገጽ፣ ምስ ዓብዪ ዓብዪ፣ ምስ ንእሽቶ ንእሽቶ ክኸውን ዝኽእል፣ ጽን ኢሉ ሰማዓይ፣ ዛንታ ከዋህልል ዝደሊ መምህር፣ ዓብዪ መምህር ክነሱሲ፣ ቀጻሊ ተምሃራይ እውን እዩ። ሓበሬታ ክእክብ፣ ዘይፈልጦ ሸነኽ ክርኢ፣ ክካታዕ፣ ምንም ዘይጽግሞ፣ ናይ ብሓቂ ዓብዪ ዓብዪ ሰብ እዩ ነይሩ። ነይሩ ኢልካ ሕጂ ክንዛረብ ቁሩብ ሕንቕንቕ የብለና። እታ መጠረሻ መቸም እዛ ናይ ሓቢርኩም ኣብ 2019 ድያ ሓቀይ? እዋ። ዝገሃብኩም ንዓኹም እውን ብሓባር ተጓዒዝኩም፣ ኣብታ ናይ ኤሪ ኤክስፕረስ ኢንተርቪው፣ ብፀይቲ ኣምባሳደር ሶፊያ ተስፋ ማርያምን፣ ድሓር ከኣ ኣብታ ካልኣይቲ ክፋል ብፃይ በረኸት ተኽለን ዝተሓወስዋ። ንሳ ሕጂ ናይ ብሓቂ ጽብቕቲ እያ። እንኳዕ ኣብቲ ግዜ እቲ ተገብረት። ግን በቲ ሓደ ወገን ከኣ ዋይ፣ ሙሉ መዓልቲ ውዒሎም ሲ ነዚ ሰብኣይ ሲ ንነዊሕ ክፋላት ዝኸይድ፣ እቲ ዕላል ብዙሕ ክዛረቦ ዝኽእል ኣርእስታት ነይሩ። ኣይ ዊሽ ኣነ ሕጂ ኣብዚ ዌስት ኮስት፣ ኣብዚ ምዕራባዊ ገማግም ኣብ ካሊፎርኒያ ዘይኮነስ ኣብቲ ግዜ እቲ ምሳኹም ነይረ እንተዝኸውን። እታ ካልኣይቲ ቁሩብ ከም ጸጸት ቅር ትብለኒ ኸዓ ትዝክር ኢኻ። ኣነን ንስኻን ብጻይ በረኸት ተኽለን ንሓደ ዕማም ኣኼባ ነይሩና፣ ብዛዕባ ልዕሊ ኤርትራ ጻዕን ዝነበረ እገዳ ንምምካት ሓደ ዋዕላ ኣብ ኒውዮርክ ነይሩ። ኣብ ኦክቶበር መጠረሻ ወርሒ መስከረም 2023፣ ቅድሚ 2 ዓመትን 3 ወርሕን ማለት እዩ። ንስኻ ከም ሓሳብ ዝነበረሲ ብመኪና ካብ ከባቢ ዲሲ ቢልና ብፊላደልፊያ ንሓልፍ ስለ ዝነበርናስ ንእግረ መገድና ዋላ ሓጻር ሰዓት ትኹንሲ ሰላም ኢልና ኢድ ነሲእና ደሃዩ ርኢና ዛገጹ ከመይ ኣለኻ ንኽንብል እዩ ነይሩ እቲ ሓሳብ። ግን ከም ዝሓሰብናዮ ኣይኮነትልናን። ብርቱዕ ማይ ከዓ ነይሩ ሽዑ መስለኒ። እዚኣ ዘይገበርናያ ሽዑ ናይ ብሓቂ ጣዕሰኒ እታ ናይ መጠረሻ ዝረኣኽዎስ፣ I think 2018 ኣብ ፌስቲቫል ኤርትራውያን ኣብ ዋሽንግተን ዲሲ እያ ነይራ። ብድሕሪኡስ ብኣካል ይረኸብክዎ። ንስኻትኩም ግን ኣብቲ ጥቓኹም ስለ ዝነበረ ምናልባት ዝያዳይ ትረኽብዎ ዕድል ረኺብኩም ነይርኩም። ኖ፣ እቲ ህይወትና ከምዚ ነበርቲ እንዲና ንመስል። ቆጸራ ክንሕዝ ንፍትን። ኣብዚ ወርሒ መስከረም ብጻይና ገርሀላሰ ምሕረተኣብ ምስ ዓረፈ ተራኺብና ነይርና ምስ ቤተሰቡ ኣብ ፊላደልፊያ። እሞ ደሓን ሓብርዮ እሞ ሓደ መዓልቲ ከዓ መጺናስ ምሳኻትኩም ከነዕልል ክንውዕል ንዕላል ጥራይ ገለ መለ ተባሂልና ተቋጺርና። ግን ናይ ኣምላኽ ቆጸራን ናይ ሰብ ቆጸራን በበይኑ እዩ። ሕጂ ዝነብሩ እዩ ዝመስለካ ወለድና፣ ዓበይቲ ኣሕዋትና፣ ኣያታትና፣ ኣዴታትና፣ እቲ ዘለና ግዜ ንብለጸሉን ኢና። ንጽባሕ ንብል፣ ጽባሕ ክትመጽእ ዘይትመጽእ ግን ምንም እንተኣሽሙ የብልናን እምበር፣ ዶክተር ኣስመሮም እታ ደዕለልካን ላ ኣብቲ ናይ ኢሳት ዲኹም ሓቢርኩም እንታይ ኢልዎም ብዛዕባ ማይ ኣምባሲትን ንዚ ሕጂ ሲ ኩሉ ግዜ እትመፀኒ ንዚ ሕጂ ንሰምዐካ። ንሳ ከም ዝኽሪ ካብ ኣምፃእካያ ኣብ 2015 እዩ ነይሩ። ኢሳት ምስዞም ቪዥን ኢትዮጵያ ዝወደብዎ ዋዕላ ኣብ ዋሽንግተን ዲሲ ነይሩ። ኣላ ብፀይቲ ሶፊያ ተስፋ ማርያምን ብፃይ ኣማኑኤል ብኢደ ማርያምን ዓዲሞምኒ ካብኡ ኣብኡ ወረቐት ንምቕራብ ዕድል ረኺበ ከዓ ኣብ ሓደ ፓነል ሲ ምስ ሓደ ዓብዪ መምህር ዘኽብሮ ፕሮፌሰር ኣስመሮም ለገሰ። ሕጂ ብዛዕባ እቲ ናይ ኢትዮጵያ ናይ ባሕሪ ኣፍ ደገ ገለ ተላዒሉ ኣብቲ ሕቶን መልስን ሲ እንታይ ይብል? ዋ፣ ሓቂ ሓይሽ ኣቢሲኒያንስ፣ ሓበሻውያን ማለት ትግራይ ኣምሓራ ማለት እዩ። ብዛዕባ ባሕሪ ሲ ንነዊሕ ዘመናት ጥቓ ባሕሪ እውን ቀሪቦም ኣይፈልጡን፣ ናይ ባሕሪ ግዲ እውን ኣይነበሮምን። ዋላ እቲ ቀላይ ፃና ሌክ ታና እንተኾነ እውን ኢሉ ኣምሓራ ሲ ባዕሎም ኣይኮኑን ዝሰግርዎ፣ ታንኳ ዘነ ንኣሽቱ ጃልባ ገይሮም ዘስግርዎም ኣብቲ ከባቢ ዝቕመጡ ብዓሳብ ምግፋፍ ዝናበሩ ወይጦ ዝበሃሉ ብሄር ኣለዉ፣ ንእስ ኢሎም ብሄር። ስለዚ ፎብያ ናይ ማይ ኣለዎ እቲ ኣቢሲንያን ስታይሉ ዘበላ ዘይትርስዓኒ እያ። ሓደ ክልተ ነይሮም ካብቲ ፍሎር ክብድሁና ብዛዕባ ባሕሪ ብዛዕባ ዓሰብ ኢሎም ዘብሉ ነበሩ እሞ ቁሩብ ሂመር ዝሓወሳ ከም ዋዛ ምስ ቁም ነገር ገይሩ ዘንበላ እዚኣ ዘይትርስዓኒ ናይ 2015 ዝኽሪ እውን ኣላ። እዚ ምስዚ ሕጂ ናይ ባሕሪ ሃልወሳን ሃለውለውን ሓደ ሓደ ግዜ ምጥቃሳ የድሊ ኸውን እዩ ምዝኽኻር። እወ፣ ኖ፣ እንታይ እዮም ዝብሉ ብእንግሊዝ ኣረስቲንግ ሂመር ኣለዎ። እቲ ወይቲ እዩ፣ ተረካብ ዘረባ ኣይሓልፎን እዩ፣ ግርም እዩ ዝብለካ። እዚ ስጋብ እዚ ሕጂ መወዳእታ ከዓ እቲ ዝነበሮ ዝኽሪ ገሌና ሕጂ ዘለናዮ ዕድመ ኩሉ ወንጃእ እንዳበለና ናቱ ግን ንጹር ዝኽሪ ኣለዎ። ብዛዕባ ኣብ ስሳታት ዝገበሮ መስርሕ ናይ ቦሮና ሕተቶ ኣነጺሩ ነግረካ። ድሒሩ እቲ ኩሉ መስርሑ ሓንቲ ከይረስዐ ዝኽርታቱ ዓጀብ ዘብል እዩ። ይረኣየካ እዩ እውን ብሕክምና ከፅንዕ ኢሉ ማከረረ ዝጀመረ ናይ ሳይንስ ተምሃራይ ሲ ዳሕራይ ብስነ ትምህርቲ ኤዱኬሽን ኣቢሉ ናብ ኣንትሮፖሎጂ ከምቲ እሱ ዝብሎ ቋንቋታት እዩ ከፅንዕ ደሊ ነይሩ። ኣብ ሃርቨርድ ግን እቲ ትምህርቲ ብሕልፍቲ ሴማዊ ቋንቋታት ዝምህሩ መምሃራን ስለ ዘይነበሩ እዩ ናብ ስነ ሰባት ዝዘዙ። እዚ ዝኽሪ እዚ ስለ ዘለዎ ኩሉ ሰሚዑ ኣርጢቡ ክመሚ ስለ ዝኽእል ሕጂ እቲ ተፈልጠሉን ዝሰርሓሉን ኣብ ኣንትሮፖሎጂ ምዃኑ ንዓይ ኣይገርመንን እዩ። እዞም ክንዝክር ነይንኽእል ናብተን ባዕላተን ዝመርሓኻ ኣሃዛት ናብአን ንጎይ። እዚኣቶም ግን ብዙሕ ኣንቢቦም ብዙሕ ሕጂ ኣብዚ ከምዚ ዶክተር ኣስመሮም ክዝከር ከሎ ሲ እዞም ኩሎም ኣብ ማሕበራዊ ስነ ፍልጠት ዝዋስኡ ሰባት እቲ ዘለኒ ኣኽብሮትን ኣድናቆትን ሰማይ እዩ ዝበፅሕ። ሕጂ ሓደ ሓደ ሰባት እንታይ ይብሉካ፣ ከመይ ጌርካ PhD ረኺብካ ብማተማቲክስ? ማተማቲክስ ዳ ቀሊል እንድዩ፣ ንማንም መምህርካ ወይ ኮሚቴ ኣባላት ሲ ከተሐጉስ ኣይትኽእልን። ቀሊል ኢልካ እምበኣር እቲ ማተማቲክስ። እወ፣ ምክንያቱ እቲ ስራሕ ሲ ፅቡቅ ሰሪሕካዮ ጌጋ ዝብለካ ሰብ እንድሕር ተረኺቡ ሲ ንነብሱ እዩ ድሓፍር። ምክንያቱ ወይ ኣውፂኻያ ኣለኻ ወይ ኣየውፃእኻያን ንትርጉም ዝሕደግ ኣይኮነን። ሕጂ እዚ በዓል ዶክተር ኣስመሮም፣ ፕሮፌሰር ኣስመሮምን መሰላቱን ዝገብርዎ መፅናዕቲ ግን እፍሊ ዓፋፍ መፂኡ ክምጉት ክፍትን ይኽእል እዩ። ይዕወት ማለት ኣይኮነን። ሕጂ ምስቲ ኣድልዎ ዓሌት ዝመልኦ ብመነፀር ኣድልዎ ዓሌት ዝምዘን ዓይነት ትምህርትታት እዩ ከዓ ንዛረብ ዘለና እሞ ብትብዓት ኣፅኒዕኻ መኪትካ ኣብ ዝለዓለ ደረጃ ክትበፅሕ ከለኻ ማለት ሕጂ እኮ እዛ ስዋርትሞር ኮሌጅ ክንብል ከለና ሲ እዘን ሊበራል ኣርትስ ኮሌጅ ዝበሃል ኣለዋ። ከም በዓል ስዋርትሞር ንበለን፣ ከም በዓል ኦበርሊን ንበለን ኣብዚ ምብራቕ ዘለዋ ካብተን ፍሉጣት እየን። ግን ዶክተር ኣስመሮም ሲ ኣብ ዩኒቨርሲቲ ኦፍ ሺካጎ፣ ኣብ ሃርቨርድ ባዕሉ፣ ኣብ ኖርዝ ወስተርን፣ ኣብ ቦስተን ዩኒቨርሲቲ ዝምህር ዝነበረ እዩ። ስለዚ የርእየካ ኣብቲ ኣሎ ዝበሃል እዚኣቶም ኣይቪ ሊግ ዝብልዎ ኣብኡ ተዋሲኡ ዝመንጎደ ሊቅ እዩ። ግን እቲ ናይ ምዝካር ክእለቱ ዘምፃእናዮ እንዲና። ሕጂ ነዚ ኩሉ ፅሑፋት ኣንቢቡ እቲ መፅሓፉ ክትሪኦ ከለካ ኣብ ርእሲ እቲ ምስ ህዝቢ ቦሮና ኮፍ ኢሉ ደፅንዖን ዝተዓዘቦን ሲ ንኩሉ ተባሂሉ ዝበሃል ክለሰ ሓሳብ በቲ ከምቲ እሱ ዝብሎ ብመልክዕ ኣሜሪካዊ ኣንትሮፖሎጂ፣ ፈረንሳዊ ኣንትሮፖሎጂ፣ ናይ እንግሊዛውያን ኣንትሮፖሎጂ ዓይነት ኣቃረባ ስሪ ኣፕሮችስ፣ ኣፍሪካን ስታዲስ ዝብሎ ንክገብር ሲ እቲ ዝኽሪ እዩ ዝገርመካ። ሕጂ ዛንታ ከዘንትወልካ ከሎ እንተ ብዛዕባ ኣቦይ ባይሩ ዕቑቢት ክምህሮ ከሎ ኣብ ገረም ይበሎ፣ እንተ ብዛዕባ ሓወቡኡ ግራጅማት ዘርአ በኺት ክዛረብ ከሎ፣ ይገርመካ ናይ ኣቦይ ባይሩ ዕቑቢት፣ ኣቦኦም ንደጊያት ተድላ ባይሩ ማለት እዩ። ኣብ ገረሚ መምህሩ ነይሮም መስለኒ። እወ። ሕጂ ብታ ሓንቲ ኢንተርቪው ኣበየነይቲ ምዃና፣ I think ኣብታ ሆርን ኦፍ ኣፍሪካ ቲቪ ብጻይ ስዩም ጸጋይን ኣርኣያ ተስፋይን ዝበሃሉ ካብ ሎንዶን ዝገበርዎ ናይ ብንእሽትኡ ከሎ ዝበልዎ ዘኪሩ ሲ ላ ፉርቦርያ ንኹስዐያ ላ ቺንቸሪታ ትገብረካ ምሉእ ጎይታ ድዩ? ፉርቦርያ ማለት ፉርቦ ምዃን፣ ጎራሕ ምዃን ንኹስዐይ ተሕልፈካ ትኽእል እያ። ሲንሲሪቲ፣ ተኣማኒ ምዃን፣ ቅንዕና ግን ኣብ ሎንግ ተርም ጎይታ ትገብረካ ትብል ብንእሽትኡ ዝመሃርዎ ሲ ድሕሪ 90ን ድሕሪ ክንደይ እዩ ዝዝክራ ዘሎ? 80 ዓመት። 80 ዓመት እሞ ዝዝክሮ ዘሎ። እቲ ሜሞሪ፣ እቲ ዝኽሪ ሲ ናይ ብሓቂ ምስ ዕድመ ኣየንቆልቆለን፣ ሻርፕ እዩ ነይሩ። I wish ከምታ ንስኻትኩም ኣብ ኤሪ ኤክስፕረስ ዝበላ ብዛዕባ ታሪክ ህይወቱ ባዮግራፊ እውን ዝፅሕፍ ሓሳብ ኣለኒ። ኣብ 2 ዓመት ዛዝሞ እየ ዝብል ነይሩ እሞ ታሪክ ህይወቱ ባዮግራፊ ፅሒፉ ነይሩ ተዝኸውን ክንደይ ዓብዪ ኣበርክቶ ምኾነ ኣብ ልዕሊ እቲ ዝገበሮ ብዙሕ ኣበርክቶታት ኣብ ኣካደሚያ ስኮላርሽፕ ይኹን ኣብ ቃልሲ ህዝቢ ኤርትራ፣ እታ ታሪክ ህይወት፣ እታ ባዮግራፊ ግን ብዙሕ ነገራት መተኣሳሰረትልና። ስለምንታይ እቲ ታሪክ ህይወቱ ንባዕሉ ምስ ታሪክ ዘመናዊት ኤርትራ፣ ሃገረ ኤርትራ ኣጸቢቑ ምትእስሳር ኣለዎ። ናይ ግራዝማች ዘርአ በኺት ተመጺእካ 1889 ዝተወልዱ እዮም። ምስ ዘመናዊት ኤርትራ ክትፍጠር ከላ ከም ሃገር 1890። ድሕሪኡ ንሱ እውን ተምሃራይ ዕድሉ ኮይኑ ናይ ኣያ ወልደኣብ እዩ ዝብሎም ንሱ፣ ሓርበኛ ኣቦና ወልደኣብ ወልደማርያም ኮይኑ፣ ኣብ ኣርባዓታት ዝነበረ ናይ ኢትዮጵያ፣ ኣብ ማከረረ ተማሃሮ፣ ኣብ ሃርቫርድ፣ ኮታስ እቲ ነዊሕ ጉዕዝኡ ዳርጋ ሓደ ዘመን ዝኸውን 95 ዓመት ዳርጋ ጽቡቕ ባዮግራፊ ክጽሕፍ ምኽኣለ ምስቲ ዘለዎ ንጹር ዝኽሪ፣ እዚኣ ከይተገብረት ምሕላፉ ቁሩብ ሓንቲ ካብተን ቅር ዝብላኒ እያ። እቲ ኣባሓጉኡ፣ ኣባሓጉኣ ቀሺ ዘርኣጽዮን ሙሴ። በብቁሩብ ትንክፍ ትንክፍ እናበልና ንኣትዎ ኣለና እሞ፣ እስኪ ኣሕጽር ኣቢልካ ካብታ ሓጺር ታሪክ ህይወት ዘንበብካዮ፣ ብሕልፊ ንመንእሰያት ኣብቲ ዙም ሰሽን እውን ኣትዮም ክሰምዑኻ ዘይከኣሉ፣ ሕጽር ኣቢልካ እስቲ ሓጺር ታሪክ ህይወቱ፣ እሱ ከም ዝነገሮ፣ ኣብ ዝተፈላለየ ኢንተርቪውስ እውን ከም ዝሰማዕካዮ ወገንካ ዘርዝር እሞ ኣነ እውን ኣብ መንጎ ክምልኣልካ ክፍትን እየ። ነዚ መንእሰይ ወለዶ ብሕልፊ ሲ እቲ ታሪክ ናይዚ ዓብዪ ኤርትራዊ ምሁር ምስማዕ ኣዝዩ ኣገዳሲ ስለ ዝኾነ። ከምቲ ኣብኡ ተጻሒፉ በቲ ቤተሰብ ዝተነበ፣ ፕሮፌሰር ኣስመሮም ብ5 ለካቲት 1931 ኣብ ኣስመራ ኣብ ሹቕ ማእከል እዩ ዝውለድ። ኣቦኡ ኣቦይ ለገሰ ኣርኣያ፣ ኣዲኡ ኣደይ ተመርጻ ዮሴፍ፣ ዮሴፍ ዘርኣጽዮን ዳሕራይ ክንምለሶ ኢና እዮም እዚኣቶም። እቲ ዝገርም 5 መዓልቲ ክተርፎ ከሎ 95 ክገብር 31 ጥሪ እዩ ድዓርፍ እምበር 5 ለካቲት 95 ምገበረ ነይሩ። ስለዚ ወዲ 95 ዓመት እዩ ዓሪፉ ክንብል ንኽእል ኢና። ኣብኡ ግን እቲ ድገርም፣ ኣቦይ ግራዝማች ዘርአ በኺት ተደይተጋግየ ነቦይ ለገሰ ኣኩኡ እዩ። ሕጂ እዚ ሰብኣይ እዚ ኸዓ ናቱ እኹል መጽሓፍ ዘለዎ እዩ። እንድሕር ሽወደን መጺኻሲ ባዕለይ ክኸፍለልካ እየ፣ ከምህረካ እየ ስለ ዝበሎ ሓደ ሽወደናዊ፣ ሽወደን በየን ኣሎ ኢሉ፣ ወዲ 13 ዓመት፣ ምናልባት 14 ዓመት ነበሩ፣ ካብ ጉስነቱ ጠንጢኑ ኣንፈት ሽወደን ጥራይ እንዳሓዘ ብእግሩ ከሰላ፣ ካብ ከሰላ ኣብኣ ክምልኣልካ ግን፣ ኣብታ ኢንተርቪው እውን ዝጠቐሳ፣ ግራዝማች ዘርአ በኺት ብንእሽቶኦም፣ ወዲ 13 ዓመት ከለውስ ጓሳ፣ ጠለበጊዕ እናጓሰዩ፣ እዘን ጠለበጊዕን ከብትን ኣብ ናይ ሰብ ግራት ዕፉንየን ገለ ኣትየን ንበልዓ መስለኒ። ሕጂ ንገዛ እንተ ተመሊሰ ኣቦይ ክቐትለኒ እዩ ኢሎም፣ ኣቦኦም ከዓ፣ ሓደ ወደይ ንሓበሻ፣ ሓደ ወደይ ንኸንሻ ዝብል ብሂል ኣዘራርባ የዘውትሩ ስለ ዝነበሩ፣ ምዕባዮም ሓዎም ከዓ ናብ ቅሽነት ኣትዮም ስለ ዝነበሩ፣ ባርታ ጽሕፍቶ ናተይሲ ከንሻ ምዃን እያ ኢሎም፣ ገዛ ኣትዮም ኣቦኦም ከይቕጥቅጥዎም፣ ነስመራ ገጾም ስጉሙ መስለኒ። እዚ ኣስመራ ምስ ኣተዉ ኣበይ እቲ ገዛ ከንሻ ኢሎም ኣጣይቖም፣ ናብ ገዛ ከንሻ ኣትዉ ማለት እዩ። ግራዝማች ዘርአ በኺት ንእሽተይ ወዲ 13 ዓመት ኮይኖም። ቀጽል። እወ፣ ሕጂ እቲ እንተኣሽሙ ድዩ ሰብ ክገብሮ እየ እንድሕር ኢሉ ሲ ከምቲ ባዕሉ ደዘንትዎ እዞም ሰብኣይ፣ ኣብ ሓንቲ ዓዲ ይበጽሕ፣ ነታ ካልኣይቲ እግሪ ትኸውን ስንቂ ስጋብ ዝሕዝ ዝሰርሕ፣ ከምኣ እንዳበለ 10 ዓመት ወሲድሉ ኣለክሳንድርያ ምስሪ ወይ ግብፂ ክበጽሕ። ካብኣ ኣብ ናይ ሓንቲ መርከብ ስራሕ፣ ከሰል ናይ ምምላእ ረኺቡ እዩ ድብለና ዶክተር ኣስመሮም። ናፖሊ ኣትዩ። ኣብ ናፖሊ ኮይኑሉ ዓቢ በዓል ንግዲ ገይሩ ስጋብ ሮማ ኣስፋሕፊሑ ኣብ ሮማ ነብር ነይሩ። ሕጂ ድሕሪኡ ይኣኽለኒ እምበኣር ዓደይ ክምለስ ኢሉ ምስ ተመልሰ፣ ዳርጋ እቲ ኩሉ ደጥረዮ ኣብ መገዲ እታ ባቡር ናይ ጀርመን ጃላቡ ስለ ዝሃረማኣ ስለ ዝጠሓለት፣ ዳርጋ ጥራይ ኢዱ እዩ ተመሊሱ ንኤርትራ። ግን ኣብ ዶክተር ኣስመሮም ዘይሃስስ ዝኽሪ ገይሩ። ኣብታ ዛንታ ደዘንተወልና ክትዝክራ ከለኻ ካብቲ ሓደ እቲ ኤርትራዊ ባህሊ ብኣተሓሳስባ ፖለቲካ ክትፈላለ ትኽእል ኢኻ። ግን ምስ ኣቦይ ወልደኣብ ወልደማርያም ሓደ ኣተሓሳስባ ኣይነበሮምን። ግን ብሓንሳብ ተመሲሖም ክፃወቱ ውዒሎም ይኸዱ። ኣብቲ እንተኣሽሙ ንህልወካ ኸውን እዩ። ኣብቲ ምሩፅ ዓንቀፃት ኣቶ ወልደኣብ ከመይ ዝኣምሰለ ናይ ዝኽሪ ብዛዕባ ግራጅማት ዘርአ በኺት ፅሒፎም ነይሮም ኣቦይ ወልደኣብ ወልደማርያም። እዚኣ ቀሪበ ኣለኹ። እታ ምሩፃት ዓንቀፃት ኣቶ ወልደኣብ ወልደማርያም ትብል ብልፅቲ መፅሓፍ ነፍሲ ወከፍ ኤርትራዊ ብከብሑ ክሕዛ ዘለዎ ኣብ ገፅ 315 ሞት ግራዝማች ዘርአ በኺት ኢሎም ከም ኦቢችወሪ በኺት ኣርባዕተ ዓበይቲ ነጥብታት ኣስፊሮም ኣለዉ። እዚኣ ኣብ 1949 ኣብታ ንሶም ኣቦ ወልደኣብ ወልደማርያም ኣሰናዳኢ ጋዜጣ ዝነበሩላ ናይ ሰሙናዊ ጋዜጣ ኣብ ግዜ እንግሊዝ ትሕተም ዝነበረት ሰፊራ ዘላ እያ እሞ ኣብ 1889 ኣብ ሽማ ንጉስ ታሕታይ ከም ዝተወለዱ፣ 1949 ካብ ደሴ ኢትዮጵያ ከም ዝዓረፉ ትብል ጽብቕቲ ትሪቢዩት ኦቢችወሪ እያ። ወናብዚ ደምፅኣኒ እንታይ እዩ ሕጂ እታ ስድራ ናይ ኣቦይ ዘርአ በኺት ስድራ እንዳ ኣቦይ ለገሰሲ ብሓደ ከም ሓደ ኣካል ኮይኖም እዮም ዓብዮም። ዳሕራይ ከምዚ ምስ ኮነ እንግሊዝ ንጣልያን ክዋግኦ ከሎ ነቲ መደበር ባቡር ዝዓለመ ቦምባታት የውድቕ ስለ ዝነበረ ጭላፍ ናይቲ ቦምባታት ከዓ ከምቲ ኣቦይ ዶክተር ኣስመሮም ዝብሎ ኣብቲ ከባቢኦም ይዓልብ ስለ እዞም ቆልዑት እዚኣቶም ውሕስነት ክረኽቡ ሲ ንገጠር ይኺዱ ተባሂሎም እዮም ናብ እንዳዲኦም ንገረሚ ዝኸዱ ማለት እዩ። ሕጂ ኣብኡ ብቁልዕነቶም ከለዉ ከምዚ እሾኽ ምስ ብልሓት ፍጠር ዝበሃል ኣባሓጎኦም ኣቦይ ቀሺ ዘርኣጽዮን ሙሴ ኣባሓጎኦም ግሬት ግራንድፋዘር። እወ፣ ሕጂ እሶም ናይቲ ናይ ካርነሽም ተሓዚ ደብተር እዮም ነይሮም። ሕጊ እንዳባ ናይ ካርነሽም ብኢዶም ዝፀሓፍዎ እውን እሱ እዮም። ከምቲ ፕሮፌሰር ኣስመሮም ዝብሎ ካብቲ ሕጊ ሃብስሉስ ገረ ክርስቶስ ዝበሃል ናይ ደቂ ተሽም ተፈልዮም ናቶም ናይ ካርነሽም መፅሓፍ ገብሩ ከለዉ፣ ሕጂ እዚታት ንዕኡ መሲጥዎ ነዚ ዳሕራይ ስዒቡ ዝመፀ ህይወቱ ዘብሎ ማለት እዩ። እዚ ሕጂ ዓመት ሙሉእ ኣብ ገረም ተቐሚጡ ከምቲ ዓንተወይ ጥቕስ ነብሎ ነበርና። በዓል ኣቦይ ባይሩ ዕቑቢት መማህራኑ ነይሮም። ካብዚ ምስ ተመልሱ ናይቲ ኣቦይ ዘርአ በኺት ምናልባት እቲ ብዙሕ ምርኣይ ናይ ፃዕዳ ሕማቕን ፅቡቕን ህይወት ኣብቲ መሬቶም ከለዉ ዓድ ጣልያን ፈሊጦም ስለ ዝመፅሑ ምስቲ እንግሊዝ ዝገብሮ ዝነበረ ሃሳይ ኩነታት ክሰማምዑ ኣይከኣሉን መስለኒ እዮም ንደሴ ዝኸዱ። ግን ኣቦይ ዘርአ ምስ ስድራ ቤቱ ኣብ ከባቢ ደሴ ኣብ ሕርሻ ኣምባሰል ክነብር ከሎ ሰፊሕ መሬት ሂብዎም። ፕሮፌሰር ኣስመሮም ምስ ኣሕዋቱ ግን ኣበይ ድኣቱ? ኣብ ኣቃቂ ቦርዲንግ ስኩል ኣትዩ። ካብ ኣቃቂ ዳሕራይ ናብ ተፈሪ መኮነን፣ ኣብ ተፈሪ መኮነን ወዲኡ እቲ ዩኒቨርሲቲ ኮሌጅ ዝበሃል ናይ ኣዲስ ኣበባ ክንከፍቶ ኢና ብልዎ ስለ ዝነበሩ፣ ንስኻትኩም ሕጂ እቶም ቅድሚኦም ዝነበሩ ንዓዲ እንግሊዝ ተሰዱ ኣለዉ፣ ንሓደ ተላእኹ ኣለዉ፣ ንኣሜሪካ ተላእኹ እውን ነይሮም ክኾኑ ይኽእሉ እዮም። ነዚኣቶም ኣብዚ ክትፀኒሖም ሰለዎ እዮም ዘዕገርግሩ። ካብቲ ሓደ ፈተንታ ክንከውን ኣይኮናን ኢሎም ምስ ፕሮፌሰር መስፍን ወልደማርያም እውን መማህርቶም እዩ ነይሩ። እወ፣ ሕጂ ንማከረረ እዮም ዝኸዱ። ማከረረ ዋላ እዚ ድሒርና ንሕና ዘርከብናሉ ማከረረ እውን ካብ ሙሉእ ኣፍሪቃ ተበልና እውን ምግናን ኣይኮነን፣ ብዘይ ሓሶት ግን ካብ ሃርቫርድ ናይ ኣፍሪቃ እዩ ዝቁፀሩ ነይሩ። ብጣዕሚ ሓያል ቤት ትምህርቲ እዩ ነይሩ። ሕጂ ኡ ሜዲሲን ከፅንዕ እዩ ዝመፅእ። ብሕክምና ከዓ ዝበለፀ ነይሩ። ግን እቲ ጠባይ መስተውዓሊ ሓንጎል ምዃኑ እቲ ዝምህርዎም ነበሩ ትምህርቲ መግዛእታዊ ካሪክለም እዩ ነይሩ ስርዓተ ትምህርቱ። ሕጂ ነዚ ይቃወሙ እቶም ተማሃሮ። ሕጂ ማከረረ ኣት ስታንድ ስቲል፣ ማከረረ ሃብታም መዋጥር ትብል ፅሕፍቲ ብቲ ዴይሊ ስታንዳርድ ፍሉጥ እዩ። ምስቲ በዓል ቁሩብ ተቆሪፅካ ፀኒሕካ። ኣርእስቲ ናይታ ዓንቀፅ፣ ፕሮፌሰር ኣስመሮም፣ እሳታ መንእሰይ ተምሃራይ ማከረረ ኣት ስታንድ ስቲል ወይ ከዓ ማከረረ ኣብ መዋጥር ትብል፣ እቶም ተማሃሮ ብድህዎ ስለ ዝነበሩ እቲ ዝነበረ ኩነታት ንክገልፅ ኢሉ ዓንቀፅ ፅሒፉ ይሰግዎ ማለት እዩ። ካብ ማከረረ 2 ዓመት ኣብ ኣዲስ ኣበባ ተመሊሱ ኣብታ ዩኒቨርሲቲ ኮሌጅ ወዲኡ። እዚ ሕጂ ብ56 እዩ ዝኸውን ዘሎ። ውድእ ኣቢሉ ስኮላርሽፕ ረኺቡ እዩ ንሃርቨርድ መፅእ ንማስተር እዩ ከፅንዕ። ሕጂ 56 ዝነበረ ኩነታት ክንሪኦ ኣለና። ኣብቲ እዋንቲ ፀለምቲ ብሕልፊ ከመይ ይውሰዱ ነይሮም፣ እሱ ግን ሃርቨርድ ኣትዩ እንታይ ሽሙ ይገብር። ሕጂ 2 ዓመት ኣብኡ ማስትሬት ምስ ወደአ ተመለሱ ብልዎም። ኖ፣ ኣነ ዶክትሬት ከይወዳእኹ ይምለስ ይብል ምስ ካልኦት 10 ዓመት ወሲድለይ እዩ ዝብል እንዳሸቀለ ክመሃር። እዚ እውን ዓብ ትምህርቲ ዝህበና ሲ ነቲ ክትበፅሖ ዝደለ ሕልሚ ክዕንቅፈካ ዝኽእል መሰናክል ክህሉ ከም ዘይክእል። ስለዚ ናይቲ ኣብ ኤርትራ ከሎ ተማሃሮ ኢደ ጥበብ ሓደ ሓደ ምናልባት ፅልዋ ናይ ኣባሓጉ ዝኾኑ ግራዝማች ዘርአ በኺት እውን ብፅፍሮም እዮም 10 ዓመት ተጓዒዞም ክሳብ ዓዲ ጣልያን ከይዶም ኣብ ናፖሊ ኣብ ሮማ ሃብታም ኮይኖም ሬስቶራንት ድኳን ከፊቶም እንዳሓር ክምለሱ ከለዉ መርከቦም ብናይ ጀርመን ተሃሪማ ትጥሕል፣ እዚ ኩሉ ዘዋህለልዎ ገንዘብ ጥራሕ ኢዶም ንዓዶም ተመሊሶም። ግን ኣብ ኤርትራ ተመሊሶም እውን ፋሕተርተር ባህላይ ዓያየ እዮም ነይሮም። ኣብዛ ናይ ኣቦይ ወልደኣብ ፅሕፍቲ እውን ከም ኣብሉ እዮም። ተፈቒድካለይ ሓንቲ ሕጡበ ሓንቲ ሙሉእ ሓሳብ ከብለልካ። ኣብ ቅድሚ እንታይ ኢሎም ፅሕፉ ኣቦይ ወልደኣብ ብዛዕባ እቲ ፅኑዕ ሃረርታ ጥበብን ዕብየትን ነይርዎም ግራዝማች ዘርአ በኺት እዮም ዝብሉ። ጥበብን ዕብየትን ምድላይ ናይ ደቂ ሰብ ፍጥረታዊ ባህሪ እዩ። ግናኸ እቲ ኣብ ግራዝማች ዘርአ በኺት ሓዲሩ ዝነበረ ሃረርታስ ፅኑዕ ነበረ። በዚ ምኽንያት እዚ ድማ እቲ ንደቂ ሰብ ናብ ድሕሪት ንምምላስ ካብቲ ዕላምኦም ከዓ ንምዝንባል ዝግድዶም ብዙሕ ነገራት እኳ ኪዓግቶም ኣይከኣለን። ንኹሉ እናተዓገሱን እናተጸመሙን ናብ ሓያሎ ሃገራት ኤሽያን ኤውሮጳን ተሰዲዶም ተማህሩ። ዝረኸቦም ዕንቅፋት ብዙሕ ነበረ፣ ግናኸ ንኹሉ ሰገርዎ። ነቲ ኣብ ቅድሚኦም ኣኽቢሮም ዝጥምትዎ ዝነበሩ ናይ ጥበብን ዕብየትን ኮኸብ ከቶ ካብ ዓይኖም ኣይፈለይዎን። ናብ ወጻኢ ሃገራት ከይዶም እተማህሩ ሓያለ ደቂ ኤርትራን ኢትዮጵያን ከም ዘለዉ ንፈልጥ ኢና። ግናኸ ንሳቶም ብሳላ ወለዶም ወስቶም ሓደው ከኣ ብሳላ ግንባሮም እዮም እተማህሩ። ግራዝማች ዘርአ በኺት ግና ብጽፍሮም ብገድሊ ብሳላ ጽኑዕ ፍቓድ ተማህሩ ኢሎም፣ ኣብታ ቀዳመይቲ ኳሊቲ። ስለዚ ናይ ፕሮፌሰር ኣስመሮም ለገሰ እውን፣ እታ ኖ፣ ከማይ ድብለካ እሱ እውን ካብቶም ጽልዋ ኣብ ህይወትካ ደሕደሩልካ ሲ መን ኢሎም ክሕተት ከሎ፣ እቲ ሓደ ኣቦ ኣባሓጉኡ፣ እቲ ሓደ ከዓ እዚኦም ሓወቡኡ ክትብሎም ትኽእል ኢኻ። ስለዚ እዚ ኮይኑ ናብዚ ይመጽእ። ኣብዚ መጺኡ ግን እታ ሕልሙን ቀልቡን ሃሙን ኣብ ኤርትራ ተመሊሱ ሊቅነቱ ብሕጊ እንዳባ፣ ኩሉ ሕግታት ኣብ እንዳባ ከም ዝንፈልጦ ብዙሓት እዩ ዘሎ ሕጊ። እታ ሕጊ እንዳባኻ ጽልዋ ናይ መን እያ? ናይ ኣቦሓጉ ቀሺ ዘርኢት ሙሴ፣ ዘራጽየን ሙሴ። ተሓዝ ደብተር ናይ ሕጊ እንዳባ ናይ ካርነሽም ስለ ዝነበሩ ኣብ ገረሚ፣ ኣብታ ዓመት ኣብ ገረሚ ዝተቐመጣ ወዲ 10 ዓመት እዩ ከዓ ነይሩ እኮ። ወዲ 10 ዓመት ዓብዪ ጽልዋ ዘሕደረትሉ እያ ማለት እዩ። ያ፣ ሕጂ እዚኣ ክገብር ኢሉ ምስ መፀ፣ ሕጂ 61 እዩ ዝምለስ ማለት እዩ ንኣፍሪቃ ምስ ተመልሰ። ፕሮፖዛል ናይ PhD ሒዙ። እወ። ሃርቫርድ ተቐቢሎሞ ነቲ ፕሮፖዛል ብዛዕባ ሕግታት እንዳባ ናይ ኤርትራ መጽናዕቲ ክገብር። እንተኾነ እሱ ኣብ ኣዲስ ኣበባ ምስ መጸ ነቲ ሽዑ ሚኒስተር ድዩ ዳይሬክተር ጀነራል ናይቲ ሚኒስትሪ ትምህርቲ ዝነበረ ኣካለ ወርቅ ሃብተወልድ፣ ሓዉ ማለት እዩ ንኣክሊሉ ሃብተወልድ፣ እዚ እማመ ምስ ኣቕረበሉ ቀጽላ። ኣይከኣልን ኢልዎ። ኤርትራዊ ኣብ ኤርትራ ከይዱ ምርምር ክገብር ኣይንፈቅድና። ኣብ ድላይካ ዝኽፋል ናህና ናይ ኢትዮጵያና ድላይካ ግበር፣ ንኤርትራ ግን ኤርትራዊ ኮንካ ኣይንሰደካን ኢና። ምክንያቱ ሓምድ እድሪስ ዓዋተ ድሮሲ ብረታዊ ቃልሲ ተጀሚሩ ነይሩ። እዚ ከዓ ምሁር እዩ። ኣብ ኣፍሪቃን ኣውሮጳን ታሪክ መግዛእትን ኣዳቂቁ ዝፈልጥ እዩ። ስለዚ ሲ ነቲ ሰውራ ሓቢሩ ምስኦም ክሽፍት እዩ ብዝብል እዩ ዝኸውን። ኪንኣ እውን ኣነ እንታይ ይመስለኒ ፕሮፌሶር፣ ናይ ኤርትራ ስልጣነን ሕግታት እናባ ዘለዎ ምዕቡል ጭዋ ሕብረተሰብ ብሕግን ስርዓትን ንዘመናት ዝተናበረ ሕብረተሰብ ብዝለዓለ ኣብ ሃርቫርድ እንድሕር እቲ ዛንታ ወፂኡ እሞ ተሓቲሙ፣ እቲ ኤርትራ ምስ እኖኣ ኢትዮጵያ ሓቢራ፣ ኤርትራስ ከም ንእሽተይ፣ እቲ ኢትዮጵያ ኸ ከም ዓባይ እኖኣ ጌርካ ዝቐርብ ዝነበረ ናራቲቭ ዛንታ ዲኮንስትራክት ክኸውን እዩ፣ ዲሞሊሽ ክኸውን እዩ። ስለዚ ብፍጹም ኣይደልይዎን ነዚ። ብዘይ ጥርጥር። ሕጂ ድሕሪ እዩ ካብዚ ምስ ከልእዎ፣ ናብቲ ንሳቶም ዝደልይዎ ገጹ ከድህብ ኣይክእልን እዩ። እታ ሓንቲ ክፈልጣ ዝኽእል ዛንታ እንታይ እያ ነይራ? ኣቦይ ቀሺ ዘርኣጽዮን የዘንትወሉ ከም ዝነበረ፣ ኣብቲ ምትርጓም መጽሓፍ ቅዱስ ናብ ቋንቋ ኦሮሞ ዝሳተፍ ዝነበረ ሂካ ዝበሃል፣ ዳሕራይ ኦኒስመስ ኢሎም ዝሰመይዎ እቶም ከኒሻ፣ ኦኒስመስ ነሲብ ተባሂሉ ዝጽዋዕ፣ ካብዚ ከባቢ በዓል ኤልባቡር ዝበሃል ክፋል ናይ ኦሮምያ ተማሪኹ ከም ባርያ ሸሞንተ ግዜ ካብቲ ሓደ ዓዳግ ጊላ ናብቲ ሓደ እንዳተቀያየረ ኣብ ምጽዋዕ በጽሐ። ኣብ ምጽዋዕ ምስ በጽሐ እቲ ወርነር ሙዚንገር ዝበሃል ነበረ ኣመሓዳሪ ነጻ የውጽኦ ከፊሉ ማለት እዩ ነቶም ክሸጥዎ ዝደለዩ። ሕጂ እምበኣር እንኩ መሃርዎ ኢሎም ነዞም በዓል ኣቦይ ዘርኣጽዮን፣ ቀሺ ዘርኣጽዮን የረክብዎም። በዓል ኣቦይ ቀሺ ዘርኣጽዮን እባ ከምቲ ፕሮፌሰር ኣስመሮም ዝነግሮ፣ እዞም ሰባት እዚኣቶም ምስቲ ኣብ ጸዓዘጋ ዝጀመረ መጽሓፍ ቅዱስ ባዕልኻ ኣንቢብካ ናይ ምትርጓም፣ እሞ ኸዓ ኣብቲ ናይ ኦርቶዶክስ ተዋህዶ ቤተ ክርስቲያን ለውጢ ናይ ምምጻእ ምንቅስቃስ ተኸሲሶም፣ ቅድም ብትግርኛ ግእዝ ገዲፎም ሲ ብትግርኛ ሰብኩ ኣለዉ ዝብል ከም ክሲ ቀሪቡ። ድሕሪኡ ግን እዚኦም ጸረ ማርያን እዮም፣ መናፍቃን እዮም ተባሂሎም ንሞት ፈርዶም ሃጼ ዮሃንስ ማለት እዩ። ናብ ሃጼ ዮሃንስ ካብ ንኸይድ ባዕሉ ፈልጥ ኢሎም እዮም ሕጂ ናብ ቱርኪ ብቲ እዋን ሃዲሞም ንዑቕባ ናብ ፈለማ ናብ ዓይለት፣ ድሓር ናብ እምኩሉ። እምኩሉ ከይዶም ኢዶም ህቡ። ኣብኡ ኮይኖም ሕጂ ምስቶም ዝመፁ ነበሩ ሚስዮናውያን ተራኺቦም ኣብቲ እምኩሉ ነበረ ቤት ትምህርቲ መምሃራን ኮይኖም እዮም ዝሰርሑ ነበሩ። እዚ ሂካ ናቶም ተምሃራይ እዩ ነይሩ። ዳሕራይ ንፉዕ ስለ ዝነበረ ኩሉ ከዓ ንታሪክ ምእንቲ ከነተሓሕዝ ነቲ መንእሰይ ወለዶ፣ እታ መጀመርታ ማሕተም፣ ቤት ማሕተም ናይ ኤርትራ ብቋንቋ ትግርኛ እውን ፓምፍሌታት ናይ ሃይማኖታዊ ስብከት ትሓትም ዝነበረት ኣሕዳሪ ቤት ትምህርቲ እያ ነይራ። ናይ ኣሕዳሪ ቤት ትምህርቲ ከዓ ነይራ። ኣብቲ ንባፅዕ ክትኣቱ ከለካ ኣብ ኣስመራ ሲ ኣብታ ኣፍ ደገ ዘላ እያ። እወ። ሕጂ ኣብኡ እዚ ወዲ ኣይሓመቐን፣ ንሽወደን ሰድዎ፣ ሽወደን ተማሂሩ መፂኡ፣ ኣስተርጋኖ ትበሃል እንዳሓገዘቶ፣ ምክንያቱ ቆልዓ ከሎ እዮም ማሪኾሞ፣ ብዛዕባ ኦሮሞ ብዙሕ ፍልጠት ኣይነበሮን፣ ግን መጽሓፍ ቅዱስ ተርጊሙ ናብ ዓዱ ተመሊሱ ነዞም ንሰማዕትና እንታይ ሽሙ ክኸውን፣ ባዕሉ ከም ዝነገረኒ እዚ ፕሮፌሰር ሕዝቅኤል ጋቢሳ ዝበሃል ኣብዚ ናይዞም ኦሮሞ ትንተና ዝገብር፣ ተደይ ተጋግየ ነዚ ኦኒስመስ ነሲብ ሳልሳይ ወለዶ ድዩ ራብዓይ ወለዶ ኣባሓጉ እዩ። ሕጂ እዚ ይሰምዕ ስለ ዝነበረ ዶክተር ኣስመሮም ብቁልዕነቱ እምበኣር እዛ ከጽንዓ ዝኽእል ብዛዕባ ኦሮሞ እያ ይብል ማለት እዩ። ኣብኡ ኦፍ ኮርስ እቲ ቅድም ነዚ ሚስዮናውያን ክመፁ ከለዉ ንኤርትራ፣ እዚ ከበሳታት ናይ ኤርትራ ክርስትያን እዩ ኢሎም ስለ ተቐበልዎ፣ ሕልሞምን ሃሞምን ናብቶም ክርስትና ዘይበጽሖም ምዕራብ ኢትዮጵያ ዘለዉ ወለጋ፣ ናብ ኦሮሞ ክኸዱ ስለ ዝደልዩ፣ ኩሎም ከኒሽኦም፣ ኣድቬንቲስቶም፣ ሓደ ሓደ ሲ ሕልሞም ንኤርትራ ከም መናሃርያ ተጠቒምካስ ብዓድዋ ኣቢልካ እንተ ብዘይላ ኣቲኻ በኣዲስ ኣበባ ኣቢልካ ንምዕራብ ኢትዮጵያ ምኻድ ስለ ዝነበረ፣ እቲ መካነ የሱስ ዝበሃል ቤተክርስትያን ናይ ከኒሻ ኣብ ኦሮሞ ዝሰረተ መስረቱ እዞም ኤርትራውያን ወንጌላውያን ሚስዮናውያን እዮም ንሳቶም ከይዶም ማለት እዩ። ሕጂ ዶክተር ኣስመሮም ኦኖሲሞስ ነሲብ ኣሰንዮሞ ኣብ መጠረሽታ 19 ክፍለ ዘመን፣ I think 1891 እንድያ እታ ኣብ ወለጋ ናይ መጀመርያ ሞደርን ኤጁኬሽን ቤት ትምህርቲ ዝምስርቱ። ሕጂ ከም በዓል ቀሺ ዘራጽዮን ሙሴ ካልኦት እውን ብዙሓት ኣብኡ ዝተቐብሩ ኤርትራውያን ሰበኽቲ ወንጌል እውን ኣለዉ መስለኒ ወለጋ። ብዙሕ ኣብቲ ክልተ መፅሓፍቲ ኣለዋ ኣብዚ፣ ዶክተር እዝራ ግረመድህን ምስ ሓደ ሽወደናዊ ኮይኑ ዝፀሓፋ። ወዲ ሓፍቶም ንሓርበኛ ኣቦና ወልደኣብ ወልደማርያም ኣብ ስዊድን ዘለዉ። እወ፣ ከኒሻ ትብል መፅሓፍ ኣላቶ። ጉስታፍ ይመስለን እንተደይ ኮይነ ኣረንሰን ዝበሃል እውን ኢቫንጀሊካል ፓይኒርስ ትብል መፅሓፍ ኣላ። እዚታት ኩሉ ዛንታ ኣለዎ ናይቲታት። ናይ ዶክተር ኣስመሮም ክንምለስ እንድሕር ኮይና፣ ሕጂ ዶክተር ኣስመሮም ኣብ ኣዲስ ኣበባ ዩኒቨርሲቲ ናይ ምምህርና ስራሕ ሒዙ፣ እቲ ናይ መጀመርያ ዓመት ብዛዕባ እዚ ክምለስ እባ፣ ኣብ ሃርቨርድ ከሎ እቲ ኤንሪኮ ቸሩሊ ዝበሃል ከም ኣመሓዳራይ ኣብቲ ፋሽስታዊ ጣልያን ንኢትዮጵያ ሒዝዋ ነዚ ኢታሊ ኦረንታለ ሒዙ ከሎ ከም ኣመሓዳሪ ዘገልግል ዝነበረ፣ ብዙሕ መፅናዕቲ ገይሩ ስለ ዝነበረ ብዛዕባ ህዝቢ ኦሮሞ ዝፀሓፎ መፅሓፍ እቲ ናይ ሃርቨርድ ማሕተም የሕቲምዎ ስለ ዝነበረ ኣብ ኢዱ ነይሩ። ባይ ዘ ወይ እዚ ቸሩሊ ምስ ናህና ታሪክ ከነንተሓዞ ኣስፋሃ ወልደ ሚካኤል ትርጁማን ናይ ቸሩሊ ነይሩ መስለኒ ከንብብ ከለኹ፣ እቲ ኣለምሰገድ ዝፀሓፎ ሳልሳይ መፅሓፍ ይመስለኒ፣ ሊንክ ኣለዎ ምስ ተኣሽሙ። ሕጂ ቸሩሊ ብዛዕባ ኦሮሞ ነዛ ገዳ ትበሃል ስርዓት ቁርተይ ተናኺፍዋ ስለ ዝነበረ እዚኣ ተኣሽሙ ነይራቶ። ኣበየናይ ኮይነ እየ ግን ነዚ ገዳ ደፅንዖ ኣለኹ? እቶም ኦሮሞ ንገዛእ ርእሶምሲ ካብቲ መበል 17 ክፍለ ዘመን ጀሚሮም እንዳሰፍሑ ክኸዱ ከለዉ እቶም ቱሉም ኣለዉ፣ እዞም ናይ ኣርሲ ኣለዉ፣ እዞም ናይ ቦሮና ኣለዉ። ኣብ ወሎ ስለ ዝነበረ በቲ ናይ ኣዝማዱ ኣብ ወሎ ገዳ ከምዘየለ ፈልጥ ነይሩ። ዳሕራይ ኣብ መጨረሻ እምበኣር ኣብዚ በዓል ጉጂ ኦሮሞን ቦሮናን ዘለዎም፣ እዞም ቦሮና ኦሮሞ ፍርቆም ኣብ ኬንያ ፍርቆም ኣብ ደቡብ ኦሮሚያ ወይ ከዓ ኣብቲ ኢትዮጵያ እዮም ዘለዉ። ሕጂ ንዖም ንኸፅንዕ ኢሉ ሰርቨይ ይወስድ። ዓመት ሙሉእ ንዕኡ ገይሩ እዩ ዳሕራይ ትኽ ኢሉ ከይዱ ኣብታ ገጠር ቦሮና 2 ዓመት ኮፍ ኢሉ ኣብ ኣጉድኡ ቴንድኡ ተኺሉ ምስኦም እንዳተዋስአ ነዚ ኩሉ ሓበሬታ ጠርኒፉ በቲ ገዳ ሲስተም ሊቅነቱ ኣምፂኡ ነዚ ዳሕራይ ዘበርከቶ። እሞ ከዓ ሕጂ ዝኾነ ይኹን ኦሮሞ እዞም ከዳናግሩ ከም ሓርሕሩ ዝፍትኑ ዘሕበሽውሹ ተደይ ኮይኖም ሲ ዶክተር ኣስመሮም ዳርጋ ከመይ እሞ እቲ ኣብኡ ዘለዎም ኣድናቆትን እዚ ማሕበራዊ ሚድያታት ክገብርዎ ዝቐነዩ እዮም። ብሓፂሩ እሱ እውን ባዕሉ ኢሎምኒ ዝብሎ ከም ዝነበረ ስጋብ እዚ ናይ ዶክተር ኣስመሮም መፅሓፍ ዝወፅእ ዝክራ ኢኻ ኣብ ፐንሰልቬንያ 1999 ሰማይ ሓራ በሎ ዓሪፉ ኣሎ ዝኽሪ ሓቢሮም ምስ ዶክተር ኣስመሮም ገይሮምሉ ሰሚዐ ነይረ። ሃምደሳ ቱሶ። እወ፣ እወ። ኤታን ሻኹን ቅብሊሳ በይን ስጋኹኒ ኣካን ግንዲ ሰሚ ኺሳዳ ገንደለኩኒ መታን ሽከለ በዊየ ግን ካረመሊ ውታ ተለማካጊ ኤታን ወንታ ተራኺ ገሸል ኒሹ እምነ ገለጃ በኹርጣ በሳር ደሸል ሉል ፍሪ ተውጣፍሓ ወክባረው ሽሽሸል ንኪ ስክሶ ይሹትል እንጀሚት ካፈለኻ ኣመርኸይ ጃብል ምክረሳት ይፍሊኮኻ ሲወኒ ልትከለየኩ እነናንቱ ኣረኻ ኤታን ንኪት ክሺሩ ከብተላኒ ኣኽሮግን በተንገሽት ከደምሰው ምህር ፍረው ፍድሮግን ሰበት ነትኺል ስንዲ ትከት ኣሸር ፍድሮግን ለይወሊሉ ወሉይ ዳንሻኹን ቅብሊሳ ወንተ ተራ ይገሽገሸል ቀመት ትንገት ክሲሳ። ለይወሊሉ ወሉይ ዳንሻኹን ቅብሊሳ ወንተ ተራ ይገሽገሸል ቀመት ትንገት ክሲሳ። ለይወሊሉ ወሉይ ዳንሻኹን ቅብሊሳ ወንተ ተራ ይኮሪል ቀመት ትንገት ክሲሳ። ጉድንያ ሸኑርዋ ስጋ በብሊና ኤተናቕሊ ገይና በለን ሰጋ ኾሪና ጉንጊትያ ሰረኒ ኳለሌ ሩኽታዊና። ሩት የውሲ ሸኑረን ብን ኣኽለይ ጋባ ኣንተክያ ጀረባ ኺኮሪል ግኒ ኣባ ገለል ነሳ ቒል ሰሊ ሸኽጊ ኤታርከባ። ለይወሊሉ ወሎይ ታንሻኹም ቅብሊሳ ወንተ ተራ ይገሽገሸል ቀመት ትንገት ክሲሳ። ለይወሊሉ ወሎይ ታንሻኹም ቅብሊሳ ወንተ ተራ ይገሽገሸል ቀመት ትንገት ክሲሳ። ለይወሊሉ ወሎይ ታንሻኹም ቅብሊሳ ወንተ ተራ ይኮሪል ቀመት ትንገት ክሲሳ። ቦዲንያ ሸኑርዋ ስጋ በብሊና ኤተናቕሊ ገይና በለን ሰጋ ኾሪና ጉንጊትያ ሰረኒ ኳለሌ ሩኽታዊና። ሹት የውሲ ሸኑረን ብን ኣኽለይ ጋባ ኣንተክያ ጀረባ ኺኮሪል ግኒ ኣባ ገለል ነሳ ቒል ሰሊ ሸኽጊ ኤታርከባ። ለይወሊሉ ወሎይ ታንሻኹም ቅብሊሳ ወንተ ተራ ይገሽገሸል ቀመት ትንገት ክሲሳ። ለይወሊሉ ወሎይ ታንሻኹም ቅብሊሳ ወንተ ተራ ይገሽገሸል ቀመት ትንገት ክሲሳ። ለይወሊሉ ወሎይ ታንሻኹም ቅብሊሳ ወንተ ተራ ይኮሪል ቀመት ትንገት ክሲሳ።